نحنت هموت ناب دحريت نملس 2,000 عمتات ناب دحريت أبت تسألمات سمايناي ليتي أب تاريخ ترائي سيفلت حدا فلوي برهان ترعيا أمتر دما سلطانا دعم نابرا نايت سمن سنعاقو موت سيفر حسابات زي تفلت أمن قد جمارو إزوم سوات سياتهم بعد لدتاو سمت الأوان كل قسي أبسئل نريقهم عالم سلسة نقصتاتي لا تتوعهم نحنا دما سوء سكل نبلهم جن دويلكم حديتكم دو تفلتو إزوم سوات سياتهم بحق أمانيهم متحف قدوس كم مبرق أزمتو الطبيبان يبلهم عالم دما شموم غاسبار ميركورين بالزارني لا تتوعهم بحق إزوم سوات سياتهم قوصر تخواخبتو ديوم نيروم ويسا فقرات أملاخ سخون قدسان مبكسي أمك كابيو كاب فارس كاب بابيلون ويس كم نحنا متر إثيوبيا استلعلو نكستاتيوم بزحومك عالم سلستيوم تبل ناي إثيوبيان مبرقو أبيت كريستيانات دما 10 دخلتين إلى نيكاتعا أي ناي حقي كاب كلن لعلي إتعب حتو دما إزوم سوات سياتهم نبت لهم تبتحو ويتاب استولدت لاليت ديو ويس كويتا خبز ولاد كل عمت أنيحهم لومي أب إيفن بلاس إتو تقبيرو تأنا حقي كنقلت إنا بزعبا مستير ورق أدام بزعبا تنقص بري داسفا بزعبا تنهدينا سقى من جران كساب لومي أبير هيوان اللو بزعبا سبال تاريخو من كابت انتاو براناتات كساب مسكر نتلك أونتي كم متحف قدوس من تركيرنا بموهاد من نتسو أسقل بأمقوت نمرمر قروب دقايق مسانا تتأنيحكم تدفئو ونقريلان كسامو داتا فيديو مسانا تنحو إزي كاب فارس كساب بيتلهم كاب أدم كساب كريستوس تتزركحه مستراو قوسو سب أسقاليو كبران كبراتن سترا بيت إيفن بلاس بلعو لكسابيهر دقف كاتيلو چانلنا إيفن بلاس بأخذكم بالتعصبتنا بتونا دقف أبسل فيحني أقل كلوت من قد يركب انتخونا كن لو موين سوسان حدن كمي تتعصبتنا نسا چانلنا سبسكرايب بيكبركم كم تكتاتلوا تردينا لنا بجاكم حجي سبسكرايب بمكبارن ملك الدول بمتواقن نسا أكل كلو تقفوا نسا فيديوين لايك بمكبار جمروا نمسكن بسم آب وولد ومنفس قدوس أهدو أملاك أمين نت تاريخ كنجمر كلنا مجمريا حد عابقيقا بمقران خونا اللغو سو أسقل إذا سمزي قبل بناس فترو سئلي كميس بلايو من البات كلا خبانا شحرات قوصرت خواخبتي ويت أنقلت 5 خانو نحسب نخون انت خونت حقي كابس أسيس رحق أنس عمق أنيو اتوانجيلو قدس ماتيوس بكريخ ما جيلو تسوى عمسابات أف زمانهم اتعالم زفريتهم جافنا فلت أتيم نيرهم سب أسكل سبلناي كإسقال سب طبب ويسب مستير مالتيو إزوم سبات سياتهم كم متر تبكيسهم برخصات منافس تندات مرحو سنبايو سباتاي نبارون يقداس من قصقاس سمايات بغصر زاسلحو عودت كواخب تزمرمرو نايك أدم تمرامر بسنا فلقن نايت زمن ساينتيستاتيوم نيرهم أبت زمنتي أبت ألمات عالم كوينهم دمت فتار أم متحف فترة زنببو أم مخرجنا قستاتو النبارو جين حجوين حتولو إزوم نيروحا هاجر ساينتيستات بشح زغوت 0 كيلومترات سكيروم نحدا هتسان كسوك تزاقددم حيلي انتايو مالسوس جمر كاب زمنهم 500 عامت ناب دحري تماليسنا أبيت منكست بابيلون كن أتخلنايو كمتا أب تاريخ نفلتو إسرائيلاوين نام متر بابيلون مرخات كوينم بوردو خلوو أملاخ مسآتهم حدا برهان لاخا نستو دما نبي دانييليو دانييل أب بابيلون بنوث نابوكدنصر موغس رخيبو حلقات أيوان تباهيلو تشومه دانييل حلقات أيوان بابيلون نابس نبر الأوان سقيلو استقمت أي نبران كم أوين أتأمير خوفيلي نبران أب إيدوز نبر مسكب تنبيت مسيح ويهون ممهر بسعباس متسألو زمن زسارة نايسو أليك أنات مستير كابيت ياكو بسعباس واتسكو خبز زسارة بقال أوريد نزوم تبيوان أمير حالفا ناي بابيلون فارسن تبيوان مصحف أيهود كابي دانييل تقبلهم أم مزقبو منبرو قناخة تاريخ بزت رايو دانيو ليك أونت بيت كريستيانان صحافة تاريخ كم سنقرونا أم مبرق أو علم سنبرة زردش استوها لفلاسفة حدثت النقرأي رئي نبرة
እዚ ሰብኣይ እዚ ሓደ እዋን ኣብ ገምገም ሩባ ኮይኑ ሰማይ ክምርምር ከሎ ኣብቲ ማይ ኣብ ዘንጸባርቕ ስእሊ ከዋኽብቲ ሓደ ዘይልሙት ተርእዮ ተዓዘበ። ኮኸብ ረኣየ፣ ግና እቲ ኮኸብ በይኑ ይነበረን። ኣብ ውሽጢ እቲ ኮኸብ ህፃን ዝሓቖፈት ሓንቲ ድንግል ጓል ኣንስተይቲ ተዓዘበ። እዚ ራእይ እዚ ተራ ነገር ኣይነበረን። ታሪክ ዓለም ዝቕይር ንጉስ ከም ዝመጽእ ተረድአ። ብኡ ንደቁን ተኸተልቱን ኣኪቡ ሓደ ወሳኒ ኑዛዜ ሃቦም። ኣቱም ደቀይ ኣብ ዳሕረዋይ ዘመን ከምዚ ዝበለ ኮኸብ ኣብ ሰማይ ክወጽእ ክትርእዩ ኢኹም። ሽዑ ፈጣሪ ሰማይን ምድርን ጎይታ ዓለማት ብስጋ ክግለጽ እዩ። ነቲ ኮኸብ ምስ ረኣኹሞ ሓንቲ እኳ ከይተጠራጠርኩም ንብረትኩምን ህያብኩምን ሒዝኩም ተኸተልዎ። ከይድኩም ድማ ነቲ ዝውለድ ህፃን ስገድሉ በሎም። ካብታ መዓልቲ ኣትሒዙ ናይ ተስፋ ዘመን ተጀመረ። ኣቦ ነዚ ምስጢር እዚ ንውሉዱ ነገረ፣ ወዲ ድማ ንወዲ ወዲ መሓላለፎ። ንዘመናት ወለዶ እንዳተተኻኸአ ዓይኒ ነገስታትን ጠይባንን ካብ ሰማይ ተነቐለን። ዓለም ብሓጢአትን ኩናትን ክትሕመስ ከላ እዞም ሰባት እዚኣቶም ግና ብትንቢተ ዳንኤልን ብሰረደሸት ኑዛዜን ተስፋ ገይሮም ነታ ንድንግልን ንህፃንነት ተመልከ ኮኸብ ንምርኣይ ብትዕግስቲ ይጽበዩ ነበሩ። እዚ ናይ ዘመናት ምጽባይ ኣብ ታሪክ ተራእዩ ዘይፈልጥ ዓብይ ጽኑዕ እምነት እዩ። ገጽ ታሪክ ገንፂልና ክንርኢ ከለና መጀመርታ ዘጓንፈን ዓብ ሕቶ መንነቶም እዩ። ዓለም ብዛዕባ ሰብኣ ሰገል ክትሓስብ ከላ ኣብ ናይ ምዕራባውያን ካርተሊናታትን ናይ ልደት ፊልምታትን ዝተቐረጹ ኣስማት ሰለስተ ሰባት ብተለምዶ ትጽውዕ። ጋስፓር፣ ሜርኮር ከምኡውን ባልዛር። እዞም ኣስማት እዚኣቶም ኣብቲ ናይ ፈረንጂ ጽሑፋት ኣብ 8ይ ክፍለ ዘመን ኣብ ላቲን ጽሑፋት ዝተረኸቡ እዮም። ግና ሓቂ ፈትሽና ናምዲ ናይ ቀደም ምብራቃውያን መዛግብቲ ኣብያተ ክርስቲያን ክንከይድ ከለና ካልእ ኣስማት ንረክብ። እቲ ታሪክ ድማ ከምዚ ኢሉ ይጅምር። ሊቃውንቲ ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ብፍላይ ከም ሃለቃ ኣያሌው ታሙር ዝኣመሰሉ ዓበይቲ ቦታት ኣብ ጥንታዊ ብራናታት ተሞርኪሶም ናይቶም ነገስታት ሓቀኛ ኣስማትን ዝመጹላ ሃገርን ከምዚ ኢሎም ይተንትንዎ። እቲ ቀዳማይ ንጉስ ሜልኩ እዩ። ምዕራባውያን ሃገራት ሜልኪር ይብልዎ። እዚ ንጉስ እዚ ናይ ፋርስ ማለት ናይ ሎሚ ኢራን ገዛኢ ነይሩ። ብዕድመ ዝተፍአ ጨሓም ሽማግለ ምልክት ጥበብ ተባሂሉ ይውሰድ። ኣብ ኢዱ ዝሓዞ ህያብ ወርቂ ነበረ። ወርቂ ናይ ነገስታት ምልክት እዩ። ሰባት ፋርስ ንነገስታቶም ወርቂ ናይ ምግባር ልምዲ ስለ ዝነበሮም ነቲ ዝተወለደ ንጉስ ወርቂ ቅረበሉ። ካልኣይ ንጉስ ማንቱሲማር እዩ። በፀዋውዓ ምዕራባውያን ጋስፓር ይበሃል። ንሱ ናይ ሂንዲ ወይ ርሑቕ ምብራቕ ንጉስ እዩ። ብዕድመ መንእሰይ ገጹ ዝጸረየን ግርማ ሞገስ ዝነበሮን እዩ። ኣብ ኢዱ ዝሓዞ ህያብ ዕጣን ነበረ። ዕጣን ናይ ክህነትን መለኮትን ምልክት እዩ። ኣብ ሂንድን ምብራቃዊ ዓለምን ዕጣን ነማለኽቲ ከም ዝቐርብ ኩሉ እዚ ንጉስ እዚ ነቲ ዝተወለደ ሓቀኛ ኣምላኽን ሊቀ ካህናትን ዕጣን ኣቕረበ። ሳልሳይን ንኢትዮጵያውያን ዓቢ ትርጉም ዘለዎ ንጉስ በዲዳስፋ እዩ። ምዕራባውያን ባልዛር ይብልዎ። እዚ ንጉስ እዚ ናይ ኢትዮጵያ ንጉስ እዩ። ንጉስ ሳባ ተባሂሉ ዝጽዋዕ እውን ንሱ እዩ። በዲዳስፋ ኣብ ጥንታዊን ስእልታት ክሰኣል ከሎ ጸሊም ሕብሪ ቆርበት ተገይሩ ይሰኣል። ግርምኡ ዘፍርሕን ኣብ መንጎ ዕድመ ንእስነትን ጉብዝናን ዝርከብ ንጉስ ተባሂሉ ይግለጽ። ኣብ ኢዱ ዝሓዞ ህያብ ከርበ ነበረ። ኣብዚ ጠጠው ኢልና ክንሓስብ የድልየና። ስለምንታዩ ዓለም ሙሉእን ሰኣልቲ ኣውሮጳን ሓዊሱ ሓደ ካብ ሰብኣ ሰገል ጸሊም ንጉስ ገይሮም ዝስእልዎ። እዚ ታሪኻዊ ሓቂ እምበር ስቕኢሉ ዝተፈጠረ ኣይኮነን። በዲዳስፋ ካብ ምድሪ ኢትዮጵያ ዝተበገሰ ንኣህጉር ኣፍሪቃ ወኪሉ ናይ ወዲ ሰብ ዘርኢ ኩሉ ማለት ደቂ ሴም ካምን ያፌትን ኣብ ቅድሚ ሓድሽ ንጉስ መንበርከኾም ንምምልካት ኣብቲ ቦታ ተረኺቡ ነበረ። እቲ ኢትዮጵያዊ ንጉስ ዝሓዞ ከርበ ጨና ጥራይ ኣይኮነን። ከርበ መሪር ጣዕሚ ኣለዎ። ኣብ ጥንታዊት ዓለም ከርበ ዝጠቅም ንሕክምና፣ ንቁስሊ ንምድራቕ፣ ካብ ኩሉን ላዕሊ ድማ ንሬሳ ወዲ ሰብ ካብ ምብስባስ ንምክልኻል ነበረ። እዚ ኢትዮጵያዊ ንጉስ እዚ ብመንፈስ ቅዱስ ተመሪሑ እቲ ዝተወለደ ህፃን ምእንቲ ሓጢአት ዓለም መሪር ሞት ከም ዝቕበል ግና ከስግኡ ኣብ መቓብር ከም ዘይብስብስ ብትንቢት ንምምልካት ከርበ ቅረበ። ኢትዮጵያ ኣብ ታሪኻ ንክርስቶስ ዘለዋ ፍቕሪ መሪር መከራ ዝተቐበለትሉ ግና ብእምነት ጸናዕትሉ ስለ ዝኾነ ህያብ ከርበ ምስ ኢትዮጵያ ብጥብቂ ተኣሳሰር። ግናኸ እዚ ኢትዮጵያዊ ንጉስ ነበረ ዝብል ትረኻ ብስምዒት ዝተፈጠረ ድዩ ወይስ ሕጋውን መለኮታን መርትዖታት ኣለዎ? መጽሓፍ ቅዱስ ነርአ። መርትዖ ኣብኡ ብግልፂ ተጻሒፉሎ።
ልበ ኣምላኽ ቅዱስ ዳዊት ክርስቶስ ቅድሚ ምውላዱ ቅድሚ 1000 ዓመታት ኣብ መዝሙር 71 ክንበ ከሎ ብዛዕባ መሲሕ ከም ዝበለ ኣብ ቅድሚኡ ኢትዮጵያ ክሰግድዮም ጸላእቱ ድማ ሓመድ ክልሕስዮም እዚ ቃል እዚ ጌጋ የብሉን። ኢትዮጵያውያን ክሰግድዮም ዝብል እምበር ፋርሳውያን ወይ ሮማውያን ኣይበለን። ክርስቶስ ኣብ ዝተወለደሉ እዋን ኣብ ቤተልሔም እንተዘይሰጊዶም ዳዊት ሓሳቡ ነቢይ ክኸውን ድዩ? ፈጺሙ ይኮነን። ትንቢት ምእንቲ ክፍጸም ካብ ማእኸል ሰብኣ ሰገል ኢትዮጵያውያን ነገስታት ክህልው ነበሮም እሞ ኮነ። ብተወሳኺ ድማ ነቢይ ኢሳያስ ኣብ ምዕራፍ 3:6 ኣግማልኪ ናይ ሚድያምን ጌፈርን ኣግማል ክሽፍኑ ኽዮም ኩሎም ካብ ሳባ ክመጽኦም ወርቅን ዕጣንን ድማ ከቕርቡልክዮም ብምባል ተነበየ። ሳባ ዝብል ስም ኣብ ታሪኽ ንኢትዮጵያን ደቡብ ዓረብን ወይ የመን ዝውክል ከም ዝነበረ ይፍለጥ። ንግስቲ ሳባ ወይ ማክዳ ናብ ሰለሞን ጥበብ ክትቀስም ከም ዝኸደት ኩሉ ደቃ ዝኾኑ ነገስታት ድማ ነቲ ካብ ሰለሞን ዝበልጽ ንጉስ ጥበብ ንምፍላጥ ወርቅን ዕጣንን ከርበን ሒዞም ተጓዓዙ። ሕጂ ናብቲ ካልእ ክተእ ዝፈጥር ጉዳይ ንምጻእ። ሰብኣ ሰገል ክንደዮም ነይሮም? ምዕራባዊ ዓለም ቀሊል ስልሒት ይስጥቀም። 3 ህያባት ማለት ወርቂ፣ ዕጣንን ከርበን ስለ ዘቕረቡ እዞም ሰባት 3 እዮም ይብሉ። እዚ ስልሒት እዚ ምኽንያታዊ ይመስል ግና ታሪኻዊ ይኮነን። ናይ ምብራቃውያን ኣብያተ ክርስቲያናት ማለት ናይ ሶርያ፣ ኣርመንን ከምኡውን ናይ ቤተ ክርስቲያንና ልምዲ ግን ካልእ ሓቂ የቐምጥ። እዞም ሰባት ነገስታት እዮም። እስከ በእምሮኹም ሰኣልዎ ኣብቲ ዘመን እቲ ካብ ፋርስ ወይ ካብ ኢትዮጵያ ተበጊስካ ካብ በረኻ ንበረኻ ብዘረፍቲ ዝመልአ መንገዲ ክቡር ወርቅን ዕጣንን ሒዝካ 3 ሰባት ጥራይ ይጓዓዙ ድዮም? እዚ ንነብስኻ መድፋዕ እዩ። ጥንታዊ ባህሊ ማእከላይ ምብራቕ ከም ዘርእዮ ነገስታት ወይ ዓበይቲ ጠቢባን ክጓዓዝ ከለዉ ምስ ክብሮም ዝመጣጠን ሰራዊት፣ ኣገልገልቲ፣ ኣቕረብቲ ምግቢ ከምኡውን ሓለውቲ ሒዞም እዮም ዝኸዱ። ሊቃውንቲ ኢትዮጵያ ከም ዝብልዎ ቁፅርቶም ነገስታት 12 ነበረ። እዚ ቁፅሪ እዚ ን12 ነገደ እስራኤል ወይ ንህዝብታት ዓለም ዝውክል እዩ። ነፍሲ ወከፍ ንጉስ ናይ ክሳብ ርእሱ ሰራዊት ነበሮ። ገለ መዛግብቲ ከም ዝብልዎ እቶም ጠሂባን ብዙሕ ሽሕ ሰራዊታት ሰንዮም እዮም ናብ ኢየሩሳሌም ዝኣተዉ። ኣብ ወንጌል ማቴዎስ ሄሮድስ ሰሚዑ ሰንበደ ኢየሩሳሌምን ኩላ ምስኡ ዝብል ጽሑፍ ነረክብ። 3 ሰባት ኣብ 3 ግማል ተጻዒኖም ተዝመጹ ነቲ ዓብ ንጉስ ሄሮድስ እንታይ የሰንብዶ? ኢየሩሳሌም ከ ስለምንታይ ትናወጽ? ነታ ከተማ ዘናወፃን ነቲ ንጉስ ዘሰንበደን ከም ሰራዊት ኩናት ዝተዳለወ ግርማ ሞገስ ዝነበሮ ጋሻ ዝኾነ ዓብ ሰራዊት ካብ ምብራቕን ደቡብን ማዕጾታት ክኣቱ ብምርኣዮም እዩ። ሊቃውንቲ ነዚ ብምኽንያት ክገልጹ ከለዉ እቶም 12 ነገስታት ንሃዋርያት ምሳሌ እዮም ይብሎ። ድሓር ኮይታ 12 ሃዋርያት መሪጹ ዓለም ከም ዝቐደሰ ኣብ ልደቱ ድማ 12 ነገስታት ጸዊዑ ንኣሕዛብ ባረኸ። ግና ኸቶም 3 ሜልኩ፣ ማንትሺማርን በዲዳስፋን ከም ቀንዲ መራሕቲ ወይ መራሕቲ ጉዕዞ ኮይኖም ነቲ ህያብ ስለ ዘቕረቡ ታሪኽ ኣብኦም ኣትኪሩ። ስለዚ ነቲ ክተእ ክንድምድሞ ከለና መርትዖ ናብ ሓደ ኣንፈት የርኤና። ሰብኣ ሰገል 3 ውልቀ ሰባት ጥራይ ነበሮም። ንነገስታት ዓለም ዝወከሉ ብፍላይ ድማ ኢትዮጵያውያን ዘለውዎም ብብዙሕ ሰራዊት ዝተሰነዩ ትንቢት ዝሓዙ ዓበይቲ ልኡኻን እዮም ነይሮም። እዞም ልኡኻት እዚኣቶም ናይ ዳንኤል መጽሓፍን ዘረደሸት ኑዛዝ ያጽኒዖም ትንቢት ዳንኤልን ኢሳያስን ንምፍጻም ታሪኽ ዓለም ዝቕይር ጉዕዞ ኣካየዱ። እዚ ጉዕዞ ግን ልሙጽ ኣይነበረን። ኣብ ቅድሚኦም ዘፍርሕ በረኻን ካብኡን ላዕሊ ጫካን ንጉስን ይጽበይዎም ነበረ። ሕጂ ዓይንና ናብ ሰማይ ነልዕል። ናብቲ መጋረጃ ጸልማት ቀዲዱ ናብ ዝተረኣየ ዓብ ብርሃን። ቀንዲ ተዋሳኢ ታሪኽ ሰብኣ ሰገል ቅድሚቶም ካብ ምድሪ ዝመጹ ሰባት እቲ ሰማያዊ ኣዋጅ ነጋሪ ዝኾነ ኮኸብ እዩ። እዚ ኮኸብ እዚ እንታይ እዩ? ናይ ሎሚ ሳይንቲስትታት ናሳ ከም ዝብልዎ ኣብ 7ይ ዓመት ቅድሚ ልደተ ክርስቶስ ዘጋጠመ ናይ ጁፒተርን ሳተርን ምግጫው ድዩ ወይስ ጭራ ዘለዎ ኮኸብ ወይ ሱፐርኖቫ? ሳይንስ ክምልሶ ዝፍትን ብሕጊ ተፈጥሮ እዩ። ግና ኸ ሊቃውንቲ ቤተ ክርስቲያንን መጽሓፍ ቅዱስን ብዛዕባ ዝኮኸብ ዝህብዎ ሓበሬታ ካብዚ ዝተፈለየ እዩ። ናይ ተፈጥሮ ፕላኔታት ከምዚ ኣይንቀሳቐሱን። ዓበቦ ቤተ ክርስቲያን ቅዱስ ዮሃንስ ኣፈወርቅ ኣብ ትርጓሜ ወንጌል ማቴዎስ ነዚ ምስጢር እዚ ብዕምቆት መርሚርዎ እዩ። ናቱ መከራኸሪ ድማ ከም ዝስዕብ እዩ። እዚ ኮኸብ እዚ ተራ ኮኸብ ኣይኮነን፣
ምክንያቱ ናይ ተፈጥሮ ከዋኽብቲ ካብ ምብራቕ ናብ ምዕራብ እዮም ዝጓዓዙ። እዚ ኮኸብ ግና ካብ ምብራቕ ናብ ደቡብ ናብ ኣንፈት ኢየሩሳሌም ተጓዒዙ። ናይ ተፈጥሮ ከዋኽብቲ ብለይቲ ጥራይ ምስ ረኣዩ፣ እዚ ኮኸብ ግን ብፀሓይ እውን ብርሃኑ ይሓብአን። ካብ ኩሉን ላዕሊ ድማ ናይ ተፈጥሮ ኮኸብ ካብ ሰማይ ወሪዱ ኣብ ልዕሊ ሓንቲ ንእሽተይ ገዛ ጠጠው ኢሉ ንሓደ ህፃን ከም ኣመልካት ኮይኑ ደው ክብል ፈፂሙ ይክእልን ይብለና። ስለዚ እቲ ኮኸብ እንታይ እዩ? ቅዱስ ዮሃንስ አፈወርቅ ምክንያታዊ ሓይሊ ይብሎ። እዚ ማለት ናይ ምሕሳብ ምምራሕን ምውሳንን ክእለት ዘለዎ ኣካል ዘይብሉ ረቂቕ ሓይሊ ማለት እዩ። ኣቦታትና ነዚ ኮኸብ እዚ ካብ ኣምላኽ ዝተላእኸ መራሕ መልኣኽ ወይ መግለፂ ክብሪ መለኮት ገይሮም ይወስድዎ። ንእስራኤል ኣብ በረኻ ሲና ዝመርሖ ዝነበረ ዓንዲ ብርሃን ሕጂ ንኣሕዛብ ብምስሊ ኮኸብ ተገሊጹሎም። እቲ ኮኸብ ልክዕ ከም ሰብ ይኸይድ ነበረ። ንሳቶም ክዕርፉ ከለዉ ንሱ እውን ይዕርፍ፣ ንሳቶም ክብገሱ ከለዉ ቀዲምዎም ይኸይድ። እዚ ናይ ስነ ፈለክ ተርእዮ ዘይኮነስ ናይ ሰማይ ጣልቃ ኣታውነት እዩ። ጉዕዞ ተጀመረ፣ ግና ኸዚ ጉዕዞ ልሙፅ ኣይነበረን። ከምቲ ኣቐዲምና ዝገለጽናዮ ከም ናይ ኢትዮጵያን ምብራቓዊ ኣብያተ ክርስቲያንን ልምዲ መጀመርታ ዝተበገሱ 12 ነገስታት ምስ ሰራዊቶም እዮም ነይሮም። እዞም 12 ነገስታት እዚኣቶም ናይ ነብሲ ወከፍ ሃገሮም ማለት ናይ ፋርስ፣ ባቢሎንን፣ ሳባን ኢትዮጵያን ህያብን ክብርን ሒዞም ሰማይ እንዳረኣዩ ጉዕዞ ጀመሩ። ግና ኸቲ መንገዲ ርሑቕ እዩ። ካብ ጎቦታት ፋርስ ክሳብ ምድሪ ይሁዳ ዘሎ ርሕቀት 1700 ኪሎ ሜትር ወይ ካብኡ ንላዕሊ ከም ዝኸውን ይግመት። እዚ ማለት ብገመልን ብእግርን ንዝጓዓዝ ሰብ ናይ ብዙሓት ኣዋርሕ ምናልባት ካብ 6 ወርሒ ንላዕሊ ዝወስድ ኣድካሚ ጉዕዞ እዩ። እቲ በረኻ ብመዓልቲ ከም ሓዊ የነድድ፣ ብለይቲ ድማ ከም በረድ የዝሕል። ካብ ኩሉን ላዕሊ ድማ ኣብ ዘመን ዝነበረ ፖለቲካዊ ዘይምርግጋእ ነቲ ጉዕዞ ዓብ እንቅፋት ነበረ። ጸሓፍቲ ጥንታዊ ታሪክ ከም ዝትርኽቦ ኣብ መንጎ ጉዕዞ ፈተና ኣጋጠሞም። ገሊኦም ከም ዝብልዎ ጸላእ መጾም፣ ገሊኦም ድማ ቀለብን ማይን ተወድአ። በዚ ምኽንያት ድማ ካብቶም 12 ነገስታት 9 ናብ ድሕሪት ንምምላስ ተገደዱ። ምናልባት ነቲ መንገዲ ንምቕጻል ዓቕሚ ንእስዎም ይኸውን፣ ወይ ድማ ኣብ ዱብ ዝተፈጠረ ኩናት ናይ ገዛእ ርእሶም ግዝኣት ንምክልኻል ተመሊሶም ክኾኑ ይኽእሉ። እንተኾነቶም ሰለስተ ማለት እቶም መራሕቲ ዝኾኑ ማልኩ፣ ማንቱሲማርን በዲዳስፋን ናብ ድሕሪት ኣይተመለሱን። እዞም ሰለስተ እዚኣቶም ኣብ ልቦም ዝነበረ እምነት ካብቲ ዝረኣይዎ መከራ ስለ ዝበለጸ እቲ ዝረኣናዩ ምልክት ናይ ሰማዩ እቲ ዝፀዋዓና ዘሎ ንጉስ ናይ ዘለዓለም እዩ፣ እንተሞትና እውን ኣብዚ መንገዲ ዝንሙት ኢሎም ወሰኑ። እቶም 9 ክምለሱ ከለዉ እዞም ሰለስተ ምስ ሰራዊቶምን ምስቲ ክቡር ህያቦምን ነቲ በረኻ ምቕጻል መረፁ። እዚ ናይ መንፈስ ጽንዓት እዩ። ታሪክ ሰብኣ ሰገል ዘደንቕ ዝገብሮ ንሳቶም ቆጸርቲ ከዋኽብቲ ጥራይ ዘይኮኑስ ጀጋኑ እምነት እውን እዮም። ድሕሪ እቲ ኣዋርሕ ዝወሰደ ጉዕዞ ሓደ ፍሉይ ነገር ተፈጸመ። ምድሪ ይሁዳ ክረግጹ ኢየሩሳሌም ክበጽሑ ከለዉ እቲ ዝመርሖም ዝነበረ ዘደንቕ ኮኸብ ሃንደበት ተሰወረ፣ ጠፍአ፣ ሰማይ ባዶ ኾነ። ስለምንታይ? ሊቃውንቲ ነዚ ክልተ ምኽንያት ይህቡና። ሓደ ኣምላኽ ነቲ ኮኸብ ዘጥፍኦ እቶም ጠቢባን ናብታ ከተማ ኣትዮም ሕቶ ምእንቲ ክሓቱ እዩ። ንሳቶም ክሓቱ ከለዉ እቲ ህዝቢ ኣህዛብ ክነቅሕ እዩ። ንሕና መጽሓፍ እንዳሃለወና ሰቒልና እዞም ኣህዛብ ግን ካብ ርሑቕ ሃገር መጺኦም ኢሎም ምእንቲ ክሓፍሩን ክቐንኡን ናብ ገዛእ ርእሶም ክምለሱን እዩ። እቲ ካልኣይ ምኽንያት ድማ ትንቢቱ ብግልፂ ክንገር ስለ ዝደለየ እዩ። እቲ ኮኸብ እንተዝመርሖም ነይሩ ስቕ ኢሎም ናብ ቤተልሔም ምኸዱ ነይሮም። እንተኾነ ግን እቲ ኮኸብ ምስ ጠፍአ ናብ ቤተ መንግስቲ ኸዱ፣ ካህናት ተኣከቡ፣ መጽሓፉ እንተገንጸለ ኣብቲ ቤተልሔም ናይ ይሁዳ ምድሪ ዝብል ናይ ነቢይ ሚልክያስ ትንቢት ንዓለም ሙሉእ ተነገረ። እቲ ናይ ኮኸብ ምጥፋእ ንባዕሉ ጥበብ ክፋል ኣምላኽ ነበረ። ሰብኣ ሰገል ናብ ከተማ ኢየሩሳሌም ክኣትዉ ከለዉ እታ ከተማ ብዓብ ስንባደ ተናወጸት። እዞም ጋሻ ሰባት ብግርማ ሞገስ ተዓጂቦም ንልቢ ህዝቢ ኣይሁድ ዘናውፅ ሓደ ሕቶ ሓተቱ። እቲ ዝተወለደ ንጉስ ኣይሁድ ኣበይ ኣሎ? ኣብዚ ዘመን ዘለና ሰባት እዚ ሕቶ እዚ ተራ ሕቶ ክመስል ይኽእል እዩ። ንንጉስ ሄሮድስ ግን እዚ ሕቶ እዚ ኣዋጅ ኩናት ነበረ። ስለምንታይ እንተኢልና ምኽንያቱ ሄሮድስ ተወሊዱ ንጉስ ዝኾነ ሰብ ኣይነበረን። ንሱ ሓቀኛ ኣይሁዳዊ እውን ኣይነበረን። ኤዶማዊ ማለት ካብ ወለዶ ኤዶሚ ነይሩ። ንጉስ ዝኾነ ብናይ መንግስቲ ሮማ ሹመትን ብሓይልን ብፖለቲካዊ ተንኮልን እዩ። ስለዚ ዝተወለደ ንጉስ ዝብል ቃል ንናቱ ዘይሕጋዊ ንግስነት ዝፈታተን ዝፋኑ ሰንቀጥቅጥ ዓብ መራጎደ ነበረ።
ወንጌል ማቴዎስ ንጉስ ሄሮድስ ሰሚዑ ሰንበደ ኢየሩሳሌምን ኩላ ምስኡ ኢሉ ይነግረና። ኢየሩሳሌም ስለምንታይ ሰንቢዳ? ምክንያቱ ህዝቢ ኢየሩሳሌም ንሄሮድስ ይፈልጥዎ እዮም። ሄሮድስ ምስ ሰንበደ ዝመፅእ ነገር ሞት ከም ዝኾነ ፍሉጥ እዩ። እዚ ሰብኣይሲ ስልጣኑ ንምክልኻል ኢሉ ንገዛ ርእሱ ሰበይቱ ዝቐተለ ንሰለስተ ደቁ ብገመድ ሓኒቑ ዘጥፍአ ብማኢት ዝቑፀሩ ሰበስልጣን ቤተ መንግስቲ ዘሕረደ ጨካን ሰብ እዩ። ሕጂ ድማ ሓዱሽ ንጉስ ተወሊዱ ምስ ተባሃለ ሰይፍ ሄሮድስ ካብ ሰፈሩ ከም ዝወፅእ እቲ ህዝቢ ፈለጠ። ሽብር ነገሰ። ሄሮድስ ብግዳም ክረአ ከሎ ዝተረጋግአ ውሽጡ ግና ሓዊ ዝለበሰ ኮይኑ ተንቀሳቐሰ። ክልተ ወሰንቲ ስጉምትታት ወሰደ። መጀመርታ ኣብቲ እዋን ዝነበሩ መራሕቲ ሃይማኖት ማለት ሊቃነ ካህናትን ጸሓፍትን ኣከበ። ሕትኡ ስነ መለኮታዊ ነበረ። ክርስቶስ ኣበይ ዝውለድ በሎም። እቶም ካህናት መጽሓፍ ቅዱስ ገሊጾም መልሲ ሃብዎ። ኣንቲ ቤተልሔም ምድሪ ይሁዳ ገዛእ ካባኺ ክወፅእ ዝብል ትንቢት ነቢይ ሚልክያስ ኣንበብሉ። ሕጂ ሄሮድስ ነቲ ቦታ ፈሊጥዎ ኣሎ። ቤተልሔም ካልኣይ ስጉምቲ ግና ኣዝዩ ስልታውን ፖለቲካዊ ተንኮል ዝመልኦ ነበረ። ንሰብኣ ሰገል ብስውር ኣፀውዖም። ስለምንታይ ብስውር? ካህናት ከይሰምዑ ወይስ ህዝቢ ከይፈልጥ? ቀንዲ ዕላምኡ ካብኣቶም ሓንቲ ወሳኒት ሓበሬታ ንምርካብ ነበረ። ኮኸብ ካብ ዝተረኣየሉ ዘመን ብጥንቃቐ ካብኣቶም ተረድአ ይብለና ወንጌል። ሄሮድስ ስለምንታይ ነቲ ግዜ ደለዮ? ኣብዚ ተዓቢ ምስጢር ታሪክ ዝፍታሕ። ብዙሓት ካባና ብተደጋጋሚ ኣብ ፊልምታት ከም እንሪኦን ካብ መጽሓፍቲ ከም እንሰምዖን ጎይታ ኣብ ዝተወለደላ ለይቲ ጓሳታትን ሰብኣ ሰገለን ብሓባር ዝሰገደሉ ይመስለና። ግናኸ መጽሓፍ ቅዱሳውን ታሪኻውን ሓቂ ካብዚ ዝተፈለየ ክኸውን ከም ዝኽእል ብዙሓት ይኣምኑ። ሓደ ካብቶም ቀንዲ መርትዖታት እቲ ጨካን ውሳነ ሄሮድስ እዩ። ሰብኣ ሰገል በቲ ካልእ መንገዲ ናብ ሃገሮም ምስ ተመለሱ ሄሮድስ ከም ዝተታለለ ምስ ፈለጠ እንታይ ገበረ? ወታደራት ልኢኹ ኣብ ቤተልሔምን ከባቢኣን ዝነብሩ 2 ዓመት ዘዕድሚኦምን ካብኡን ታሕቲ ዝኾኑ ህፃናትን ኩሎም ኣቕተለ። ደው ኢልና ንሕተት። ጎይታ ዝተወለደላ ሰብኣ ሰገል ኣብ ዝበፅሐሉ ሰሙን ተዝኸውን ነይሩ። ሄሮድስ ስለምንታይ ህፃናት 2 ዓመት ዝቐተለ? ስለምንታይ ህፃናት 1 ወርሒ ወይ 6 ወርሒ ዘይብል? ሄሮድስ ነዚ ናይ ግዜ ገደብ ማለት 2 ዓመት ዝወሰኖ ብህውከት ኣይነበረን። ካብ ሰብኣ ሰገል ከም ዝተረድኦ ዘመን እዩ ይብለና ወንጌል። እዚ ማለት ሰብኣ ሰገል ንሄሮድስ ክነግርዎ ከለቡ ኦ ንጉስ እቲ ዝረኣናዮ ምልክት ወይ ኮኸብ ኣብ ምብራቕ ካብ ዝረአ 1 ዓመት ሙሉእ ወይ 2 ዓመት ክኸውን እዩ። ንሕና ንጉዕዞና ኣዳሊና ሰራዊትና ኣኪብና ነቲ ኣፀጋም በረኻ ሰጊርና ንምምፃእ እዚ ኩሉ ግዜ ወሲዱልና ኢሎምዎ ይኾኑ። ሄሮድስ ነዚ ምስ ሰምዐ ቀመር ሰርሐ። እቲ ህፃን ካብ ዝውለድ ማለት እቲ ኮኸብ ካብ ዝረአ ክሳብ ሕጂ ዘሎ ግዜ እንትበዝሐ 2 ዓመት እዩ። ስለዚ ርግፀኛ ንምዃን ሓደ ህፃኑን ከይምልጦ ካብ 2 ዓመት ንታሕቲ ዘለዉ ኩሎም ክጭፍጨፉ ኣዘዘ። እዚ ዘርእየና ሰብኣ ሰገል ናብ ቤተልሔም ክበፅሑ ከለዉ ጎይታ ዝተወለደላ ለይቲ ዘይኮነስ ጎይታ ዓብዩ ጡብ ምጥዋብ ዝጀመረሉ ኣብ ምድሪ ቤተልሔም ክንቀሳቐሳ ዝጀመረሉ እዋን ክኸውን ከም ዝኽእል እዩ። ካልኣይ መርትዖ ድማ ጽሑፍ ማቴዎስ በዓሉ እዩ። ቅዱስ ማቴዎስ ኣብ ወንጌሉ ምዕራፍ 2 ፍቕዲ 11 ናብ ቤት ኣትዮም እዩ ዝብል። ኣስተውዕሉ፣ ናብቲ ደንበ ይበለን። ኣብ ወንጌል ሉቃስ ንጎይታ ዝረኸብዎ ኣብ ደንበ ደቂሱ እዩ። ኣብዚ ግን ኩነታት ተቐይሩ። ቅዱስ ዮሴፍን ድንግል ማርያምን ምናልባት ጎይታ ድሕሪ ምውላዱ ኣብ ቤተልሔም ንምጽናሕ ወሲኖም ካብቲ ደንበ ወፂኦም ናብ ሓደ ቤት ኣትዮም ነይሮም ማለት እዩ። ብተወሳኺ ድማ ማቴዎስ ንጎይታ ህፃን ብዝብል ቃል ይፅውዖ። እዚ ቃል እዚ ንህፃናት ካብ ዝወሃብ ስያሜ ቁሩብ ዕብይ ንዝበሉ ምንፍሓኽ ዝጀመሩ እዩ ዝወሃብ። እሞት ቤተሰብ ስለምንታይ ኣብ ቤተልሔም ፀንሐ ዝብል ሕቶ ቀንዲ እዩ። መልሱ ቀሊል እዩ። ቅዱስ ዮሴፍ ሃናፂ ወይ ሰራዓ ህንፃ ነበረ። ቤተልሔም ድማ ከተማ ዳዊት እያ። ምናልባት ዮሴፍ ኣብኡ ናይ ስራሕ ዕድል ረኺቡ እቲ ቆልዓ ክሳብ ዝተርር ኣብኡ ምንባር መሪፁ ክኸውን ይኽእል። ግና ኸዝፀሃኒ ሒትሲ ብዙሕ ኣይቀፀለን። ምምፃእ ሰብኣ ሰገል ነቲ ነገራት ቃላጠፎ ይብሉ ምሁራት ተመራመርቲ ትጉዳይ እምበኣርከስ ነዚ ታሪክ እዚ በዚ መንፅር እዚ ክንርኢ ከለና ዝያዳ ትርጉም ይህበና። ሰብኣ ሰገል ዝሰገዱ ልከ ሄሮድስ ሰይፉ ክመልሕ ክብል ከሎ ልከ እቲ ሓደጋ ኣብ ቅድሚኡ ደው ክብል ከሎ እዩ። ኣስተራርሓ እግዚኣብሔር ክንደይ ናይ ዘደንቕ እዩ። እዞም ነገስታት እዚኣቶም ሒዞምዎ ዝመፁ ወርቂ እታ ስድራ ቤት ናብ ግብፂ ንዝገበረቶ ስደት ስንቂ ኾና።
እዞም ነገስታት እዚኣቶም ዝፈጠርዎ ህውከት ዮሴፍ ብሕልሚ ተረዲኡ ቀልጢፉ ከሃድም መጠንቀቕታ ኮይኑዎ ዝብልውን ኣለዎ። ሄሮድስ ኣብ ቤተ መንግስቲ ኮይኑ ናይ ሞት ድግስ ከዳሉ ከሎ እግዚአብሔር ግን ብሰብኣ ሰገል ኣቢሉ መንገዲ ምድሓን ኣዳለወ። ሄሮድስ ብጥንቃቐ መርምሩ ኢሉ ዝለኣኾም ክቐትልዎ እዩ ነይሩ። ንሳቶም ግና ብጥንቃቐ መርሚሮም ዝረኸብዎ ህይወት እዩ። ተንኮል ሄሮድስ ተንኮል ሰይጣን ንመደብ እግዚአብሔር ከተኣጓጉሎ ኣይክእልን እዩ። የግዳስ ከይፈለጠ እቲ ትንቢት ምእንቲ ክፍጸም እቲ ውሉድ ናብ ግብፂ ክወርድን ተመሊሱ ክመጽእን ምኽንያት ኮነ። እምበኣርከስ ሰብኣ ሰገል ናብ ቤተልሔም ክበጽሑ ከለዉ ዝረኸብዎ ነገር እንታይ እንተኢልና ሓድሽ ዝተወለደ ህፃን ኣብ ደንበ ዘይኮነስ ኣብ ሕቑፉ ድዩ ዘሎ ምናልባት ገና ታተ ዝብል ዘሎ ናይ ዓለም ንጉስ እዩ። ኣብታ ንእሽተይ ገዛቲኣ ናይ ዓለም ነገስታት ዘውዶም ኣውፅኡ። ዙፋን ሄሮድስ ከንቀጥቅጥ ከሎ ዙፋን ክርስቶስ ግን ኣብ ገዛ ድኻታት ጸኒዑ ተረኣየ። ሕጂ ታሪኽና ናብ ጥሩ ዝበፂሕ ኣሎ። እቲ ኩሉ በረኻ፣ እቲ ኩሉ ፃዕሪ፣ እቲ ኩሉ ናይ ሄሮድስ ተንኮል ሓሊፉ ሕጂ ዝተረፈ ሓንቲ ማዕፆ ጥራያ። እታ ማዕፆ እቲ ንጉስ ኮኸብ ካብ ሰማይ ወሪዱ ልካ ከም ጽላሎት ኣምላኽ ኣብ ልዕሊ ሓንቲ ንእሽተይ ገዛ ጠጠው ኢሉ ቆመ። እቲ ብርሃን ከም መብራህቲ ዘይኮነስ ከም መለኮታዊ ክብሪ ነታ ገዛ ሸፈና። ኣብ ከባቢ ዝነበረ ህውከት ኣዝዩ ጸድበለ፣ ግናኸ ንመንፈስ ዘሰንብድ ግርማ ነበረ። ሰለስቲኦም ነገስታት ካብ ኣግባሎም ወረዱ፣ ክዳውንቶም ኣራገፉ፣ ህያቦም ኣዳለዉ። ድሕሪኡ ብዓበ ኣኽብሮት ናብታ ጸባብ ማዕጾ ተጸግዑ። ልቦም እንታይ ይብል ነይሩ ይኸውን? ንሳቶም ዝለመድዎ ናይ ወርቂ ዳራሽ፣ ናይ እምነ በረት ሴራሚክን ናይ ነሓስ ማዕጾታትን እዮም። ኣብዚ ዝረኽብዎ ግና ሓመድን ዕንጨይትን እዩ። እንተኾነ እቲ ናይ እምነት ዓይኖም ካብቲ ብድሕሪ መንደቕ ምሳሎ ናይ ዓለም ፈጣሪ ይርኢ ነበረ እሞ ከም ባሮት ድንን ኢሎም ናብ ውሽጢ ኣተዉ። ናብቲ ማዕጾ ምስ ሓለፉን ናብ ውሽጢ ምስ ኣተውን ኣብ ታሪኽ ዓለም ተራእዩን ተሰሚዑን ዘይፈልጥ ኣዝዩ ዘደንቕ ተኣምር ተፈጸመ። ግዜን ቦታን ተሓዋወሰ። ምስጢር ዘለዓለም ንነብሲ ወከፎም ብዝተፈላለየ መንገዲ ተገለጸሎም። እቲ ቀዳማይ ተኣምር እቲ ሽማግለ ካብቶም ነገስታት ሓደ ኣብ ገለ ጽሑፋት ሜልኩስ ዝተባህለ ናብ ቅድሚት ቀሪቡ ክርኢ ከሎ ዝረኣዩ ነገር ትንፋሱ ገትኦ። ንሱ ኣብ እምርኡ ስኢልዎ ዝነበረ ንእሽተይ ህፃንን መንእሰይ ኣደን እዮም። ግናኸ ዓይኑ ዝረኣዮ ዕድመ ዝተፍአ ዘመን ዘይቁፀረሉ ከም ብረት ዝፃዕደወ ገጹ ብግርማ ሞገስ ዝመልአ ሽማግለ እዩ ነይሩ። እዚ ሽማግለ እዚ ተራ ኣረጋዊ ኮነን። ዓይኑ ንዘለዓለም ይዛረብ። ዓለም ቅድሚ ምፍጣራ ዝነበረ፣ ጎቦታት ቅድሚ ምትካሎም ዝነበረ፣ ብግዜ ባዕሉ ዝፈጠረ ናይ ግዜ ቦ ነቢይ ዳንኤል ብራእዩ ብሉይ መዋዕሊ ኢሉ ዝፅዋዕ ኣምላኽ ኣብታ ገዛ ብሽምግልና ተገሊጹ ተረኣየ። እቲ ንጉስ ብስምባደን ቀጥቀጠ። እዚ ከመይ ኢሉ ይኸውን? ንሕና ዝመጻና ኣብ ቅድሚ ዝተወለደ ህፃን ንምስካድ እዩ። እዚ ግን ካባይን ካቦቦታተይን ላዕሊ ናይ ዘለዓለም ኣቦዩ ኢሉ ኣብ ልቡ ሓሰበ። መለኮት ንሱ መጀመርታን መወዳእታን ኣልፋን ኦሜጋን ምዃኑ ነዚ ንጉስ እዚ በዚ መንገዲ ገለጸሉ። ካልኣይ ተኣምር ናይ ተዓቢ ሰብ እዩ። ኣብ ተመሳሳሊ ሰዓትን ኣብ ተመሳሳሊ ቦታን እቲ ካልኣይ ንጉስ ማንቱሲማር ነቲ ህፃን ተዓዘቦ። እንተኾነ ንዑ ዝተረኣዮ ከም ሽማግለ ኣይኮነን። ንሱ ዝረኣዮ ብሓይሊ ዝመልአ ጭዋድኡ ዝተረረ ዘይንብርከኽ ግርምኡ ዘፍርሕ ሓያል መንእሰይ ነይሩ። እዚ ሓይሊ እዚ ኣብ ዙፋን ከም ንጉስ ኮይኑ ተቐሚጡሎ። ጠመትኡ ንዓለማት የንቀጥቅጥ። ነብሲ ወከፍ ምንቅስቓሱ ንሓይሉ የንፀባርቕ። እዚ ንጉስ እዚ ዝተረድኦ ነገር እንተሎ እዚ ህፃን ድኹም ከም ዘይኮነ እዩ። ንሱ ኤልሻዳይ ኩሉ ዝኽእል ኣምላኽ እዩ። ንጸላእቱ ብትንፋሱ ዘጥፍእ፣ ንሞት ስዒሩ ዝትንስእ ዘይሰዓር ናይ ሰራዊት ጎይታ ምዃኑ ፈለጠ። ኣምላኽ ነዚ ንጉስ ሓያልነቱን ዘለኣለማውነቱን ኣርኣዮ። ሳልሳይ ተኣምር ድማ ናይቲ ህፃን እዩ። እቲ ሳልሳይ ንጉስ እቲ ኢትዮጵያዊ በድሪዳስፋ ናብ ቅድሚት ቀሪቡ ተዓዘበ። ንሱ ዝረኣዮ ድማ ካብቶም ክልተ ዝተፈለየ እዩ። ንሱ ዝረኣዮ ኣብ ሕቑፉ ድዩ ዘሎ ጡብ ዝጠቡ ትንፋሱ ዝሞቐ ዓይኑ ዝፀረየ ንእሽተይ ህፃን እዩ ነይሩ። እዚ ራእሲ ናይ ኣምላኽ ትሕትና ዘርኢ እዩ። ኣምላኽ ክንሱ ሰብ ዝኾነ ፈጣርን ክንሱ ፍጡር ዝተዋሃደ ሰፊሕ ክንሱ ዝፀበበ ኣምላኽ። በድሪዳስፋ ዝረኣዮ ተዋህዶ እዩ። ቃል ስጋ ከም ዝኾነ ኣምላኽ ኣብ ማእኸልና ከም ዝሓደረ ተዓዘበ። እዚ ንጉስ እዚ ዝተገለጸሉ ምስጢር ናይ ኣምላኽ ፍቕሪ ዕምቆት እዩ። እቲ ኩሉ ዝኽእል ኣምላኽ ምእንቲ ዝበደል ደቁ ርእሱ ባዶ ገይሩ ህፃን ከም ዝኾነ ረኣየ። ሰለስቲኦም ነገስታት በቲ ዝረኣይዎ ነገር ሰንቢዶም
ብስባደን ብፍርሕን ዳንቀጥቀጡ ቀሲሎም ካብቲ ገዛ ወፁ። ማዕጾ እቲ ገዛ ተዓጸወ። ናብቲ ቀጽሪ ምስ ወፁ ነቲ ጸጥታ ዝሰበሮ ናይ ነንሕድሕዶም ዘረባ ነበረ። ሓደ ካብቶም ነገስታት ብዓብ ኣድናቖት ኣቱም ኣሕዋተይ ርኢኹም ዶ? እቲ ውሽጢ እቲ ገዛ ዝነበረ ሽማግለ ከመይ ዝበለ ግርማ ሞገስ ኣለዎ። ብሓቂ ንሱ ናይ ዘለኣለም ኣቦ ይበሎም። እቲ ካልኣይ ንጉስ ብምቁራጽ እንታይ ማለትካ ኢኻ? ኣነ ዝረኣኽዎ እኮ ቅልጽሙ ዝተረረ ገጹ ከም ፀሓይ ዝበርህ ሓያል መንእሰይ እዩ። ንሱ ናይ ነገስታት ንጉስ ይበለ። እቲ ሳልሳይ ንጉስ ርእሱ እንዳነቕነቐ ኣብ መንጎ ኣተወ። ተጋጊኹም ኣነ ዝረኣኽዎ ኣብ ሕቕ ፍዲ እዩ ዘሎ ለዋህን ትሑትን ንእሽተይ ህፃን እዩ። ንሱ እቲ ንዓና ስጋና ዝተዋህደ ኣምላኽ ይበለ። እቲ ክትዕ በርድዐ ኣነ ዝረኣኽዎ ሽማግለ እዩ ኣይፋል መንእሰይ እዩ ኣይፋልን ህፃን እዩ ተባሃሉ። ሰለስቲኦም ሓቂ ይዛረቡ ነበሩ። እንተኾነ ሰለስቲኦም ተገራጨው። ከመይ ኢሉ ኣብ ሓደ ግዜ ኣብ ሓደ ቦታ ሓደ ኣካል ሰለስተ ዓይነት ኮይኑ ክረአ ዝኽእል? እዚ ምስጢር ዘደንቕ እዩ። እዞም ዓበይቲ ጠበይባን ብቁፅረ ከዋኽብትን ፍልስፍናን ዝበለጸ እምሮኦም ኣብ ቅድሚ መለኮታዊ ሕንቅልሕንቅሊተይ ደስ ካለ። ንኣምላኽ ብምርምር ክበጽሕዎ ይከኣሉን። ኣብዚ ናይ ምድንጋር ኩነታት ከለዉ ከም ብሓድሽ ናይ ሰማያዊ ኢድ ኣታውነት ኣድለየ። እቲ ቅዱስ መልኣኽ ወይ እቲ ባዕሉ ዝመርሖም ዝነበረ መልኣኽ ድምፁ ስምዐ። እቲ ዝሰማዕኩምዎን ዝረኣኹምዎን ኩሉ ሓቂ እዩ፣ ኣይትከራኸሩ። ንሱ ንሽማግለ ከም ሽማግለ፣ ንመንእሰይ ከም መንእሰይ፣ ንህፃን ድማ ከም ህፃን ኮይኑ ተራእይኩም። እዚ ዝኾነ መንነቱ ምእንቲ ክትፈልጡ እዩ። ንሱ ናይ ዘመናት ኣቦ ሽማግለ እዩ። ንሱ ሓያል ኣምላኽ መንእሰይ እዩ። ንሱ ምእንቲ ደቂ ሰባት ዝተወለደ ናይ ሰላም መስፍን ህፃን ይበሎም። ብምቕጻል እቲ መልኣኽ ከም ዝበሎም ሕጂ መሊስኩም እተዉ፣ ሰለስቲኹም ትርእይዎ ነገር ድማ ሓደ ክኸውን እዩ። እቲ ናይ ምስጢር ግዜ ሓሊፉ እቲ ናይ ኣምልኾ ግዜ በፂሑ ይበሎም። እቶም ነገስታት ልቦም ረግዐ። ሕጂ እቲ ዝጽበዮም ዝነበረ ነገር ፈለጡ። ንሳልሳይ ግዜ ናብቲ ገዛ ኣተዉ። ኣብዚ ግዜ እዚ መጋረጃ ተገለጸ። ሰለስቲኦም ብሓባር ክርኢ ከለዉ እቲ ሽማግለ ጠፍአ፣ እቲ መንእሰይ ጠፍአ። ሕጂ ዘሎ ሓደ ሓቂ ጥራዩ፣ ህፃን ክርስቶስ። ሕጂ ማቴዎስ ኣብ ወንጌሉ ናብቲ ገዛ ኣትዮም ነቲ ህፃን ምስ ኣዲኡ ረኣይዎ ከም ዝበለ እቲ ዝተረኣየ መለኮት ኣብ ሰብኣዊ ኣካል ተዋሂዱ እዩ። እቲ ዘመን ዘይቁፀረሉ ኣምላኽ ናይ መዓልታት ቁፅሪ ዘለዎ ስጋ ተዋሃደ። እቲ ዓለማት ኣብ ኢዱ ዝሓዘ መንእሰይ ሕጂ ኢድ ናይ ናዝሬት ድንግል ሒዙሎ። እዚ ቅፅበት እዚ ኣብ ታሪክ ወዲ ሰብ ዓብ ቅፅበት እዩ። ፍልጠት ኣብ ቅድሚ ሓይሊ ተንበርከኸ። ጠቢባን ነቲ ነገር ተረድኡ። ኣምላኽ ናባና ዝመፀ ንምፍርራሕ ብሽምግልና ዘይኮነስ፣ ንምጭፍላቕ መንእስያት ዘይኮነስ፣ ንምድሓንን ንምፍቃርን ብህፃንነቱ ይበሉ። እቲ ስምባደ ብሓጎስ ተተክአ፣ እቲ ፍርሒ ብፍቕሪ ተሰዓረ። ሰለስቲኦም ነገስታት ብዘይ ዝኾነ ምውልዋል ሓደ ሰብ ኮይኖም ወደቑ። ግንባሮም ምስ ሓመድ ኣላገቡ። ዘውዶም ኣውፂኦም ኣብ እግሪ እቲ ህፃን ኣንበሩ። እቲ ኣብ ቤተ መንግስቲ ዝለመድዎ ሓይሊ ኣብ ቅድሚ እዚ ህፃን ተንበርከኸ። እዚ ራእሲ ተራ ተርእዮ ኣይኮነን። እዚ ናይ ክርስትና እምነት መሰረት እዩ። ክርስቶስ ፍጹም ኣምላኽ ፍጹም ሰብ፣ ናይ ዘለኣለም ኣቦ ወዲ ድንግል እዩ። ነዚ ምስጢር እዚኦም ሰብኣ ሰገል ብዓይኖም ዝረኣይዎ፣ ብልቦም ዝኣመንዎ፣ ብሓይሎም ዝመስከርዎ። ነዚ ድማ ታሪኾም ካብ ካልኦት ናይ ልደት ታሪኻት ንላዕሊ ረቂቕ ዝገብሮ። ንሳቶም ዝረኣይዎ ናይ ልደት ኣቦ ሳንታ ክላውስ ዘይኮነስ ሓቀኛ ኣቦ እዩ። ሕጂ ብታ ጸባብ ገዛ ጸጥታ ሰፊኑ። ሰለስቲኦም ነገስታት ናይ ህይወቶም መፍትሒ ሓቂ ድሕሪ ምርኣዮም ናብቲ ናይ መወዳእታን ቀንዲ ተግባር ተሰጋገሩ። ቅዱስ ማቴዎስ ሳንዱቆም ከፊቶም ይብል። እዞም ሳንዱቃት ክኽፈቱ ከለዉ ነቲ ናይቲ ገዛ ድኹም ብርሃን ዝሰዓረ ወርቂ ተገለጸ። መኣዛ ዕጣን ነቲ ገዛ መልኦ፣ ሽታ ኸርበ ነቲ ኣየር ቀደሶ። ግና ከተኸታተልትና እዚ ከምቲ ኣብ ዕዳጋ ዝሽየጥ ወርቂ ካብ ተራኦም ዝልቀም ዕጣን ከምኡ እውን ካብ በረኻ ዝእከብ ከርቢ ከይመስለኩም። ሊቃውንቲ ቤተ ክርስቲያንና ሓደ ዘደንቕን ንዘመናት ዝሰግር ምስጢር ይነግሩና። እዚ ወርቂ፣ እዚ ዕጣን፣ እዚ ኸርበ እዚ መበገሲኡ ምድሪ ዘይኮነስ ገነት እዩ። እቲ ታሪክ ከምዚ እዩ። ኣዳም ካብ ገነት ክስጎ ከሎ ጥራዩ ነይሩ። ክብሩ ተገፊፉ ካብ ቦታ ብርሃን ናብ ጸልማት ዓለም ክወርድ ከሎ ኣምላኽ ሓዘነሉ። ልቡ ዝተሰበረ ኣዳም ንምጽና ቅዱሳን መላእኽቲ ካብ ገነት ገጸ በረኸት ኣምጽኡሉ። ንሱ ድማ ወርቂ ዕጣንን ከርበን ነበረ።
እዚ ህያብ እዚ ንኣዳም ዝተዋህቦ ንሃብቲ ዘይኮነስ ኣብ ምጽኣ ዝመጽእ ክርስቶስ መንግስትኻ ከም ዝመልሰልካን ከም ብሓድሽ ከም ዘኽብረካ ምእንተ ኸይሉ እውን ከም ዝመውት ዝገልጽ ናይ ቃል ኪዳን ምልክት ነበረ። ኣዳም ነዚ ናይ ተስፋ ሳንዱቕ እዚ ንሄዋን ሃባ። ሄዋን ንወዳ ሴት ሃበቶ። ሴት ናይ ምስጢር ሓላው ስለ ዝነበረ ብኽብሪ ሓዞ። ወለዶ ሓለፈ፣ ወለዶ ተተክአ። ማያይ ህብ ዝመጸሉ እዋን ኖህ ነዚ ቅዱስ ሓደራ ሒዙ ናብቲ መርከብ ኣተወ። ዓለም ብማይ ክትጠፍእ ከላ ወርቂ ኣዳም ኣብ መርከብ ኖህ ተዓቂቡ ነበረ። ካብ ማያይ ድሕሪ ምውፅኡ ኖህ ንወዱ ሴም ሃቦ። ሴም ንወዱ ወዱ ንመልከ ጼዴቅ ሃቦ። መልከ ጼዴቅ መን እንተኢልና ንሱ ንጉስ ሳሌም ናይ ልዑል ኣምላኽ ካህን እዩ። ንሱ ፈታዊ አብርሃም ነበረ። ድሕሪ እቲ ታሪኽ ብኽልተ መንገዲ ይኸይድ። ገሊኦም አብርሃም ነቲ ውርሲ ሒዙ ቀጸለ ይብሉ፣ ገሊኦም ድማ ብመንገዲ መልከ ጼዴቅ ናብ ነገስታት ምብራቕ ናብ ካስና ፋርስን ባቢሎንን ተሰጋገረ ይብሉ። ገለ ናይ ኢትዮጵያ መዛግብቲ ድማ ንግስቲ ሳባ ናብ ሰሎሞን ክትከይድ ከላ ዝሓዘቶ ነዚ ናይ ኣዳም ወርቂ ይብሉ። ድሓር ድማ ሽሻቕ ዝተባህለ ንጉስ ግብፂ ንቤተ መቕደስ ክዘርፍ ከሎ እቲ ወርቂ ናብ ግብፂ ወረደ። ድሕሪኡ ኣብ እዋን ምምራኽ ባቢሎን ድማ ናብ ባቢሎን ከደ። ዳንኤል ሓለቓ ጠይባን ባቢሎን ምስ ኮነ ነቲ ጥንታዊ ሓደራ ረኺቡ ክኸውን ይኽእል ዝብል ግምት እውን ኣሎ። እቲ ጉዳይ ብዝኾነ ይኹን ሓደ ሓቂ ክንግንዘብ ኣለና። ሰብኣ ሰገል ሒዞምዎ ዝመፁ ህያብ ኣዳም ካብ ገነት ክወፅእ ከሎ ሒዝዎ ዝወፅእ ሓደራ ንዋንኡ ንምምላስ እዩ። ኦ ጎይታ ኣቦና ኣዳም ካብ ገነት ክስጎ ከሎ ዝሃብካዮ ሓደራ እንሆ ሎሚ ተመሊሱ ንዓኻ ረኪብና ካለና ከም ምባል እዩ። እቲ ዝጠፍአ መንግስቲ ንዋንኡ ተመለሰ። እቲ ዝጠፍአ መንግስቲ ንዋንኡ ተመለሰ። ሕጂ ድማ ናብቲ ናይ ስነ መለኮት ትርጉም ንምጻእ። ስለምንታይ እዞም ሰለስተ ነገራት ተመረጹ? ስለምንታይ ኣልማዝ ዘይቀረበ? ስለምንታይ ብሩር ዘይቀረበ ኢልና ንሕተት። ምክንያቱ እዞም ሰለስተ እዚኣቶም መንነት ክርስቶስ ዝገልጹ ፍጹማን ምልክታት እዮም ዝብል መልሲ ንረክብ። እስከ ሓደ ብሓደ ንርአዮም። ወርቂ ናይ ነገስታት መግለፂ እዩ። ኣብ ዓለም ንዝኾነ ንጉስ ግብሪ ክኣቱ ከሎ ወርቂ ይወሃብ። ሰብኣ ሰገል ወርቂ ምቕራቦም ንስኻ ብደንበ ተተወለድካ ገዛኻ ድኻ እንተኾነ ግን ናይ ሰማይን ምድርን ፈጣሪ ኣምላኽ ኢኻ ኢሎም ምምስካሮም እዩ። መንግስትኻ ዘይሓልፍ ዙፋንካ ናይ ዘለኣለም ይኽብሉ ወርቂ ቅረቡ። በቲ ካልእ ሸነኽ ወርቂ ብሓዊ ይፍተን ግና ኸይጠፍአን ናይ ሃይማኖት ንጽህናን ምሳሌ እዩ። ንስኻ ንጹህ ባህሪ ኢኻ ብኣኻ ዝኣምኑ ኣመንቲ እውን ብመከራ ሓው እንተተፈተኑ ከም ወርቂ ጸሪዮም ክወፁ እዮም ክብሉ እዮም። ኣብ ዘመነ ኦሪት ዕጣን ንኣምላኽ ጥራይ ዝዓርግ። ኣብ ቤተ መቕደስ ካህናት ዕጣን የዕርጉ፣ ንሰብ ዕጣን ኣይዓርግን። ሰብኣ ሰገል ዕጣን ምቕራቦም ንስኻ ንጉስ ጥራይ ኣይኮንካን፣ ንስኻ ሓቀኛ ሊቀ ካህናት ኢኻ፣ ንስኻ ባዕልኻ ኣምላኽ ኢኻ ኢሎም ምምስካሮም እዩ። ዕጣን ክዓርግ ከሎ ናብ ላዕሊ ዝወፅእ ይሸትት፣ ነቲ ከባቢ መኣዙ ይቕድሶ። ንስኻ እውን መርገም ተጥፍእ ንዓለም ብመኣዛ ወንጌል ትቕድስ ኢኻ ክብሉ እዮም። እዚ ድማ ናይ ተስፋ ምልክት እዩ። ጸሎቶም ከም ዕጣን ናብኡ ክዓርግ እዩ። ዕጣን ኣብ ሓዊ ተደርቢዩ ተቓጺሉን ነዲዱን ንኻልኦት ጽቡቕ መኣዛ ከም ዝህብ ንስኻ እውን ኣብ መስቀል ተሰቒልካ ደምካ ፍሲስካ ስጋኻ ቆሪስካ መስዋዕት ኮይንካ ንዓለም በጃ ጽቡቕ መኣዛ ክትከውን ኢኻ ክብሉ እዮም። ከርበ ናይ ሞት ናይ ሰብኣውነትን ናይ ፍቕርን ምልክት እዩ። እዚ ህያብ እዚ ነቲ ነገር ዘደንቕ ዝገብሮ ንዝተወለደ ህፃን ንበዓል ልደት ህያብ ጌርካ ከርበ ምሃብ እዩ። ምክንያቱ ከርበ ዝጠቅም ንሬሳ ንምድራቕ ስለ ዝነበረ። ሰብኣ ሰገል ነቢያት እዮም። ከርበ ምቕራቦም ንስኻ ኣምላኽ እንተኾንካ ሰብ ኮይንካ ተወሊድካ ኢኻ እሞ ከም ሰብ ትጠምን ትጸምእን ኢኻ፣ ኣብ መወዳእታ ድማ ምእንቲ ሓጢአት ዓለም መሪር ሞት ክትቅበል ኢኻ ክብሉ ከርበ ቅረቡ። ከርበ ዝተሰበረ ይጽግን፣ ዝቆሰለ ይሕዊ። ንስኻ እውን በቲ ኣዳም ዝወደቆ ዝተሰበረ ተፈጥሮ ወዲ ሰብ ትጽግን፣ ዝቆሰለ ትፍውስ ሓኪም ኢኻ ክብሉ እዮም። ከርበ መሪር እዩ። ፍቕሪ እውን ከምኡ። ሓቀኛ ፍቕሪ ዋጋ ይኽፈል። ክርስቶስ ንዓና ዘፍቀረና ብመሪር ሞት እዩ እሞ ከርበ ናይቲ መስዋዕታዊ ፍቕሪ ምልክት ኮነ። እቶም ህያባት ምስ ተቐረቡ እቲ ናይ መወዳእታ ክፋል ታሪክ ተፈጸመ። ወንጌላዊ ወዲቖም እውን ሰገዱሉ ይብል። እዚ ምስሊ እዚ እስከ በእምሮኹም ሰኣልዎ። እዞም ሰባት ናይ ሃገሮም ክብሪ፣ ናይ ቤተ መንግስቲ ጣዕሚ፣ ናይቲ ዘመን ሳይንስ ዝበጽሖ ጫፍ መርኣያ እዮም። ፍልጠት ነበሮም፣ ሃብቲ ነበሮም፣ ስልጣን ነበሮም። ግና ኸነዚ ኩሉ ሒዞም ኣብ ቅድሚ ሓደ ህፃን ኣብ ሓደ ድኻ መንእሰይ ግንባሮም ምስ ሓመድ ኣላገቡ። እዚ እንታይ ማለት እዩ? እዚ ማለት ፍልጠት ንእምነት እዩ ድሃበ ማለት እዩ።
እዚ ማለት ሃብቲ ንፈጣሪ ተንበርከኸ ማለት እዩ። እዚ ማለት ጥበብ ወዲ ሰብ ንጥበብ እግዚኣብሔር ረኸቦ ማለት እዩ። እቶም ነገስታት ኣኽሊሎም ከውርዱ ከለዉ ንዓና ሓደ ዓብ መልእኽቲ ይመሓላለፉልና ነበሩ። እቲ ሓቀኛ ንጉስ ንሱ እዩ። ናትና ንግስነት፣ ናትና ፍልጠት፣ ናትና ሃብቲ ኣብ ቅድሚኡ ክቆም ከሎ ሓመድ እንደሮናን ኢሎም ይነግሩና ኣለዉ። ኣብታ ህሞት እቲኣ ኣብታ ገዛቲኣ ዕዳ ኣዳም ተኸፈለ። እቲ ቃል ተስፋ ተፈጸመ። እቲ ወርቂ ንንግስነቱ፣ እቲ ዕጣን ንኣምላኽነቱ፣ እቲ ኸርበ ድማ ንመስዋዕቲ ተዋሃበ እሞ እቲ ታሪክ ተደምደመ። ግናኸ ሓደ ናይ መወዳእታ ምዕራፍ ይተርፍ፣ ናብ ሃገሮም ምምላስ። ከመይ ብናይ መንገድኸ? ኣብታ ለይቲ እቲኣ ኣብ ሰማይ ቤተልሔም ካልእ መልእኽቲ ተለኣኸ። ናይ ንጉስ ሄሮድስ ሴፍ ተሳሒሉ ይጽበ ነበረ። ተመሊሶም ክመጽኦም ብዛዕባ እቲ ህፃን ክነግሩኒ ሽዑ ንህፃን ክቆትለየ ኢሉ ሓሲቡ ዝነበረ መደብ ሄሮድስ ብኢድ ኣታውነት እግዚኣብሔር ፈረሰ። ማቴዎስ ኣብ ወንጌሉ ናብ ሄሮድስ ከይመለሱ ብሕልሚ ስለ ዝተረድኡ ብኻልእ መንገዲ ናብ ሃገሮም ከዱ ይብል። እዚ ብኻልእ መንገዲ ዝብል ሓረግ ነቲ ፍጻመ ጥራይ ዘይኮነስ ንዕጫ ናይቶም ነገስታት እውን ቀይርዎ እዩ። ንሳቶም ትእዛዝ ናይቲ ምድራዊ ንጉስ ናይቆም ድምፂ ናይቲ ሰማያዊ ንጉስ ሰምዑ። ንቓል ሄሮድስ ካብ ምስማዕን ላዕሊ ንእግዚኣብሔር ምእዛዝ መረፁ። በስ ወል ሓደ ከይፈለጠ ጸልማት ተጐልቢቦም ሰራዊቶም ኣኸቲሎም ንምድሪ ይሁዳ ሓዲጎም ማወፁ። እንተኾነ ቅድሚ ምኻዶም ሓደ ልቢ ዝትንክፍ ኣብ ኦርቶዶክሳዊ ተዋህዶ ቤተ ክርስቲያንና ብሰፊሕ ዝዝረብ ሓደ ዘደንቕ ኣጋጣሚ ኣሎ። እቶም ነገስታት ክኸዱ ክብሉ ከለዉ ኣዴና ቅድስት ድንግል ማርያም ፀዋዓቶም። ንሳቶም ሃብቲ ዓለም ወርቅን ዕጣንን ከርበን ሂቦምዋ፣ ንሳ ግን ድኻ ስለ ዝኾነት ትህቦም ወርቂ የብላን። ግናኸ ንዓለም ዝምግብ እንጀራ ህይወት ዝኾነ ክርስቶስ ዝሓዘት ኣደ ስለ ዝኾነት ካብ መሶብ ሓንቲ እንጀራ ስገም ኣውፂኣ ህበቶም። እዛ ውህብቶ እዚኣ ብዓይኒ ክትርአ ከላ ንእሽተይ ንነገስታት ዘይትምጥን ተራ እንጀራ ስገም ትመስል። ግን እዞም ነገስታት እዚኣቶም ነቲ በረኸት እዚ ብዓቢ ክብሪ ተቐቢሎም ኣብ ሳንድቆም አንበርዎ። እቲ ጉዕዞ ናብ ሃገሮም ተጀመረ። እቲ በረኻ ከምቲ ዝነበሮ በረኻ እዩ። እታ ፀሓይ እውን ከምቲ ልሙድ እያ። ግናኸ ኣብ ናይ መወዳእታ መንገዲ ስንቆም ተወድአ፣ ማይ እውን ጠፍአ፣ እቲ ሰራዊት ጠመየ። ኣብዚ ጭንቂ ዝብ ዝነበረሉ እዋን እቶም ነገስታት ነታ ውህበት ኣዴና ቅድስት ድንግል ማርያም ዘከሩ። ነቲ ሳንዱቕ ምስ ከፈትዎ ተኣምር ኮነ። እታ ንእሽተይ እንጀራ ልክዕ ከምቲ ጎይታ ኣብ ዳሕናይ ዘመን ነተን 5 እንጀራ ዝባረኸን ንዓኣቶም እውን ኣብ በረኻ በዚሓትሎም። ቆረስዋ ግና ከይተወድአትን። ሰለስቲኦም ነገስታት በልዑ ጸገቡ፣ ሰራዊቶም በልዑ ጸገቡ፣ እንስሳታቶም እውን ከይተረፉ ተቃደሱ። እታ እንጀራ ስገም እቲኣ ብኢድ ድንግል ማርያም ዝተባረኸት ስለ ዝነበረት መና ሰማይ ኮነትሎም። ክሳብ ሃገሮም ዝበጽሑ እውን ኣይተፈለየቶምን። ናብ ሃገሮም ምስ በጽሑ ድማ ሓደ ውሳነ ወሰኑ። እዛ ቅድስት እንጀራ እዚኣ ውህበት ኣደ ፈጣሪ ተበሊዓ ናብ ሓመድ ክትቅየር የብላን። የግዳስ ንውልድ ወለዶ ዝቕመጥ ቅርሲ ኣብ ቤተ መቕደሱን ዝቕመጥ ክኸውን ኣለዎ ተባሃሉ። ድሕሪዚ ኣብ ኣፍ ደገ ከተማኦም ጉድጓድ ከኢቶም ብኽብሪ ቀበርዋ። ኣብ ልዕሊኡ ድማ ዓብ መዘከር ሓወልቲ ወይ ቤተ መቕደስ ሰርሑ። ኣብዚ ግዜ እዚ ካልእ ዘደንቕ ምልክት ተረኣየ። እታ እንጀራ ካብ ዝተቐበረተሉ ቦታ ዓንዲ ብርሃን ወፂኡ ክሳብ ሰማይ በረኸ። እዚ ብርሃን እዚ ንኹሎም ኣሕዛብ ምልክት ኮነ። ሰባት እዚ እንታይ ኢሎም ክሓቱ ከለዉ እቶም ነገስታት ድማ እዚ ንንጉስ ዓለም ርኢና ዝመፀናሉ ናይ ሰማይ በረኸት እንዳበሉ ወንጌል ሰበኹ። ከም ልምዲ ዓድና ግንቦት ሓደ በዓል ልደት ኣዴና ቅድስት ድንግል ማርያም ጥራይ ዘይኮነስ እዚ ተኣምር ዝዝከረሉን ኣብ ሃገረ ሰብኣ ሰገል ቀዳመይቲ ቤተ ክርስቲያን ዝተሃነፀትሉ መዓልቲ ተባሂሉ እውን ይውሰድ። በዚ ምክንያቱ ድማ ኣቦታትና ነዛ መዓልቲ እዚኣ ብዓቢ ድምቀት ዘኽብርዋ። ናይዞም ነገስታት እዚኣቶም ናይ መወዳእታ ዕጫ እንታይ ኮነ ዝብል ንሕተት ኣብ ታሪክ ኣውሮጳውያን ብፍላይ ኣብ ካቴድራል ኮሎን ጀርመን ዓጽሚ ናይዞም 3 ነገስታት ኣብ ሳንዱቕ ወርቂ ተቐሚጡ ይርከብ ይበሃል። ንግስቲ ኢለኒ ዓጽሞም ረኺባ ናብ ቁስጥንጥንያ ድሕሪኡ ናብ ሚላን ኣብ መወዳእታ ድማ ናብ ጀርመን ከም ዘምጻእቶ እውን ይንገር። ግናኸ ኦርቶዶክሳዊ ተዋህዶ ቤተ ክርስቲያን ዓሚቕ ምስጢር ኣለዋ። ገለ መጽሓፍቲ ብራናን ትርጓሜታት ሊቃውንትን ከም ዘመልክትዎ ሰብኣ ሰገል ከም ተራ ሰብ ሞት ኣይጠዓሞን። መልኣኽ ቅዱስ ገብርኤል ንጎይታ ዳግማይ ብኽብሪ ስግኡ ወይ ብተዋህዶ ስግኡ ክሳብ ትርእይዎ ኣይትሞትን ኢኹም
ኢሉ ከም ዝነገሮም ዝብል ትምህርቲ ኣሎ። በዚ መሰረት ድማ ከም ሄኖክን ኤልያስን ከም ቅዱስ ያሬድን ኣቦና ኣቡነ ኣረጋውን ሰብኣ ሰገል እውን ተሰዊሮም ኣብ ብሔረ ሕያዋን ይርከቡ። ኣብኡ ኮይኖም ድማ ብዛዕባ ዓለም ይጸለዩ። ክርስቶስ ብኽብሪ ዳግማይ ክሳብ ዝመጽእ ይጽበዩ ዝብል ጽኑዕ ተስፋ ኣብ ምብራቃውያን እውን ኣሎ። ሞይቶም እንተኾይኖም እውን ሞቶም ሞት ቅዱሳን እዩ። ብህይወት እንተለዉ ድማ ምስክር ትንሣኤ እዮም። ነቲ ታሪክ ክንጥቕልሎ ከለና ካብ ሰብኣ ሰገል እንመሃሮ ዝዓበየ ቁም ነገር ብዛዕባ ወርቂ ወይ ብዛዕባ ኮኸብ ኣይኮነን፣ ብዛዕባ እቲ መንገዲ እዩ። ሰብኣ ሰገል ንክርስቶስ ንምርካብ ክኸዱ ከለዉ ብሓደ መንገዲ ኸዱ፣ ንክርስቶስ ረኺቦም ክምለሱ ከለዉ ግን ብኻልእ መንገዲ ተመለሱ። እዚ ታሪኻዊ ሓቂ ጥራይ ዘይኮነስ ዓብ መንፈሳዊ መልእኽቲ እውን እዩ። ዝኾነ ሰብ ምስ ኢየሱስ ክርስቶስ ምስ ተራኸበ በቲ ናይ ቀደም መንገዲ ክምለስ ኣይክእልን እዩ። ብመንገዲ ሓጢአት መጺኻ እንተኾንካ ብመንገዲ ንስሓ ክትምለስ ኣለካ። ብመንገዲ ትዕቢት መጺኻ እንተኾንካ ብመንገዲ ትሕትና ክትምለስ ኣለካ። ብመንገዲ ጽልእ መጺኻ እንተኾንካ ብመንገዲ ፍቕሪ ክትምለስ ኣለካ። ሰብኣ ሰገል ንሄሮድስ ነቲ ገዛእ ናይዚ ዓለም እዚኣ ናይቖም መንገዲ እግዚኣብሔር መረጹ። ሎሚ ንሕናኸ ንክርስቶስ ኣብ ነብሲ ወከፍ ዓመት ኣብ በዓል ልደቱ ነኽብር ስሙ ንጽዋዕ። ግናኸ ህይወትና ተቐይሩ ድዩ ወይስ ሕጂ እውን በቲ ኣረጊት መንገዲ በቲ ዝተለመደ መንገዲ ንመላለስ ኣለና? ሰብኣ ሰገል ንሓደ ግዜ ምርኣይ ንሒደ ደቓይቕ ኣምልኾ ዋጋ 1700 ኪሎ ሜትር እንተኸፊሎም ንሕና ሙሉእ ወንጌል ሒዝና ተስፋ ናይ ዘለኣለም ህይወት ሒዝና ንክርስቶስ እንታይ ዓይነት ዋጋ ክንከፍል ኣለና? እዚ ጻውዒት ኤቨን ፕላስ እዩ። ከም ሰብኣ ሰገል የዒንትና ናብ ላዕሊ ናብ ሰማይ ነቕንዕ። ህኩል ዓለም ሓዲግና ነቲ ሓቀኛ ንጉስ ኣብ ልብና ንድለዮ። እቲ ዝረኸቦ ሰብ መንገዱ ይቕየር። እዛ ቪድዮ እዚኣ ናይ ኩላትና መንገዲ መቐየር ምኽንያት ትኹን። ሓድሽ ብርሃን ዝበርቀልና ትኹን። ነዚ ሓቂ እዚ ንኻልኦት ንምብጻሕ ነዛ ቪድዮ ላይክን ሼርን ብምግባር ናይዚ መንፈሳዊ ጉዕዞ እዚ ተሳተፍቲ ኹኑ። ሰናይ ናይ ጎይታናን መድሓኒትናን ኢየሱስ ክርስቶስ ናይ ልደት በዓል ክኾነልኩም ኣቐዲምና ምንዮትና ንገልጽ። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።